ሰላም ሰላም ናይ ሩፍታ ቴክ ተኸታተልቲ፣ ሎማዓንቲ ሓንቲ ቪድዮ፣ ኣገዳሲት ቪድዮ ሒዘልኩም መፂአ ዘለኹ፣ ተኸታተሉኒ። እዛ ቻነል እዚኣ ሩፍታ ቴክ ትብል ናይ ቴክኒካል ነገራት ዘቕርበላ ማለት እዩ። ካልኣይቲ ቻነል ከዓ ኣላትና፣ ሩፍታ ቲቪ፣ እዚኣ ፊልምታት ገለ ጽቡቅ እያ ዘላ። እዚኣ ሩፍታ ቴክ ግን ቴክኒካል ነገራት ዘቕርበላ ማለት እዩ። ካልኣይቲ ቻነል እዛ ሩፍታ ቲቪ እዚኣ ማለት እዩ። ሩፍታ ቲቪ ኣላትኩም ማለት እዩ። ሩፍታ ቲቪ እዚኣ ናይ ፊልምታት እንተደሊኹም ኣብዚኣ ሳብስክራይብ ግበሩ። ሕጂ ከርእየኩም ደልየ ዘለኹ ግን ብዛዕባ ናይ ኣብ ዩቲዩብ እንታይ ዓይነት፣ ብኸመይ ገንዘብ፣ ብዝተፈላለየ ዓይነት ገንዘብ ተእቱ ኢኻ። ካልእ መዓልቲ ኣሎ ቪድዮታት ዝቐረብኮ፣ ንሱ ቅድሚ ሕጂ ዝገበርኮ እዩ። ኤኒወይ፣ ቁሩብ ድምፂ ትሕት ዝበለ እዩ፣ ግን ደሓን ኣፕሎድ ገብረ እየ ብዚኣ። ሓደ ካብቲ ቴክኒክ ብኸመይ ኣብ ዩቲዩብ ገንዘብ፣ እቲ ኩሉ ግዜ ብኣድቨርታይዝመንት ኣሎ፣ እዚ ኩልና ንፈልጦ ማለት እዩ። ብዘይክኡ ኸ እንታይ ዓይነት፣ ብኸመይ ገንዘብ ክተእቱ ትኽእል? ሕጂ ሎማዓንቲ ንኸምኣ እየ ሒዘልኩም መፂአ ዘለኹ። ክልተ ነገራት ከርእየኩም እየ። ሓንቲ ዶኔሽን፣ ከምዚ ምሻ ኣሎ፣ ነቲኦም ናትካ ሰዓብቲ ወይ ከዓ ፈተውቲ ዶኔት ይገብሩልካ ገንዘብ ወይ ከዓኒ ይልግሱልካ ማለት እዩ። ንኣብነት ገለ ሰርቪስ ትቦም እሞ ዝኾነ ገንዘብ 10 ቅርሺ፣ 5 ቅርሺ ይኸፍሉኻ። ከመይ ጌርካ ንዕኡ ዶኔት ባተን ትኣድ ትገብር ወይ ከዓኒ ገንዘብ ንክህቡኻስ እንታይ፣ ከመይ ኢኻ ትገብሮ? እንታይ፣ ከመይ ገይሮም ኣበይ ኣትዮም ይገብሩልካ? ከርእየኩም እየ። ከምኡ ንኽትህቡኻ ኣገዳሲት ነገር ፔይፓል ተሊካ ዝበለጸ እዩ ኩሉ ግዜ። መብዛሕትኡ ግዜስ ብፔይፓል ስለ ዝሰዱልካ ናብ ፔይፓል ኣካውንትካ ማለት እዩ። እቲ ሕጂ ከርእየኩም ደሊኹ ዘለኹ ፔይፓል ማለት እዩ። ካልእ ኣብ ቻነል፣ ኣብ ካልኣይቲ፣ ሕጽር ሕጽር ኣቢለ ዝገብራ፣ ኣብ ካልእ ከዓኒ ሓደ ሓደ ግዜ ንርኢ ኢና ኣብ ናቶም ዩቲዩብ እንታይ ሽሙ ክሸጡ፣ ዝኾነ ክዳን ድዩ ወላ ዝኾነ ዲዛይን ካብ ናይ ኤርትራውያን ቻነል ሕጂ ኣብ ናይ ማይናስ እንተሪኢኹም፣ ማይናስ፣ ከመይ ይጽሕፋ? ቁሩብ ክትጋገ ክእል እንዴ? ማይናስ፣ I think ዮናስ ማይናስ። ኣብ ናይ ዮናስ ማይናስ እንድሕር ኣቲና፣ እንድሕር ኣስተውዒልኩም ኣሊኹም፣ ከርእየኩም እየ። ኣጋጣሚ ኮምፒውተር እንተኾይኑ እቲ ኔትወርክ ዝሒሉ ኣሎ። ኣብ ናይ ማይናስ እንድሕር ኣቲና፣ ንኣብነት እዚኣ እሞ ንወልዓ። ሕጂ እዚ ተሪኢኹሞ ኣብዚ ወዲ ሹቕ ዝብል ይሸይጥ ኣሎ። ባይ ዮናስ ማይናስ መርቻንዳይዝ ዝብል ኣሎ ምሽ? ኣብዚ እንድሕር ደኣ ክሊክ ጌርካዮ ነዚኣ ናብ ናይ ቲስፕሪንግ ዝብል ዌብሳይት ወስደካ፣ ግን እቲ ካብዚ ትገዝኦ ንብረት ናይ ዮናስ ማይናስ ማለት እዩ። ወዲ ሹቐይ ዝብል ኣብዚ ክስታይ ገይሩሉ። ካብዚ፣ ካብ ናይ ዮናስ፣ ሕጂ ካብዚ እንድሕር ገዚእኻ ንማይናስ እዮም ዝህብዎ ዘሎ ገንዘብ ማለት እዩ። ዝኾነ ንዕኡ ፐርሰንተጅ ዝኽፈሎ ኣሎ ማለት እዩ። እቲ ክዳን ንስኻ ኣይኮንካን ትሸጦ፣ ብቲስፕሪንግ ኣቢሉ ዳይረክትሊ ናብቲ ሰብ፣ ናብቲ ዝገዝአ እዩ ዝኸይድ። ግን ንስኻ ከም ዩቲዩብ ዘለካ ፐርሰንተጅ ትኽፈል ማለት እዩ። ዩቲዩብ ይኸፍሉኻ ማለት እዩ ፐርሰንተጅ። ንዩቲዩብ ከዓ እዚ ቲስፕሪንግ ይኸፍሎ ማለት እዩ። ሕጂ እዚ ዲዛይን ገለታት ከመይ ጌርካ ተውፅኦ ገለ ካልእ መዓልቲ ከርእየኩም እኽእል እየ። ንመጀመርታ ኣነ እውን ኣጋጣሚ ግዜ ስለ ዘይረኸብኩ ሴት ኣፕ ኣይገበርኩዎን ጸኒሐ ናተይ ከማን። ሕጂ ብሓንሳብ ኢና ክንገብራ። እዚአን ክልተ ከርእየኩም እየ። መጀመርታ በታ ናይ ዶኔሽን ክጅምር እየ። ንኺድ ናብኣ። ኦኬ። እንታይ ኢልና ነርና? መጀመርታ እንድሕሪ ፔይፓል ክተውፅእ ኮንካ፣ ፔይፓል ዌብሳይት ማለት እዩ። paypal.com እያ እታ ዌብሳይት። ስለዚ መጀመርታ እንድሕር ደኣ ኣካውንት ሊካ ሎግ ኢን ኢኻ ትብል። ኣካውንት ዘይብልካ ግን ሳይን ኣፕ ምሽ ትብል። ሕጂ ፐርሰናል ኣካውንት፣ ቢዝነስ ኣካውንት። ሕጂ ዝበለጸ ቢዝነስ ኣካውንት ክተውጽእ ከለኻ እዩ ማለት ከም ዩቲዩበር ቢዝነስ ኣካውንት። ፐርሰናል ኣካውንት እውን ክተውጽእ ትኽእል እንዲኻ። ዝበዝሐ ግን ቢዝነስ ኣካውንት ክተውጽእ ዝበለጸ ማለት እዩ። ብፍላይ ዩቲዩብ ከም ዩቲዩበር ማለት እዩ። እዚ ካልእ መዓልቲ ክርእየኩም እየ። ከመይ ጌርካ ቢዝነስ ኣካውንት ወይ ፐርሰናል ኣካውንት ናይ ፔይፓል ተውጽእ። እንድሕር ሕጂ ግን ናብታ ባተን እየ ክርእየኩም ደልየ ዘለኹ ሕጂ ማለት እዩ። ስለዚ ሎግ ኢን ክብል እየ ኣነ ኣካውንት ስለ ዘለኒ። ስለዚ መጀመርታ ኢሜይልካ ተውጢኻ ኣብዚኣ፣ ሽዑ ፓስወርድኻ። ኣብዚኣ ፓስወርድና ክነእቱ ኢና ማለት እዩ። ኦኬ። ናብ ፔይፓል ምስ ኣተና፣ እቲኦም ኣካውንት ዘለና ማለት እዩ። ኣካውንት ዘይብልና ከዓ ከምዛ ዝበልኩም፣ ሜይቢ ካልእ መዓልቲ ደሓን ክርእየኩም እየ። እተን ኣካውንት መዋጻጽኣ ግን ሲምፕል እያ። ኔክስት፣ ኔክስት እንዳበልካ ባዕልኻ እዩ ባዕሉ እዩ ዝሕብረካ። ሕጂ ኣበይ ንኣቱ? ኣብዛ ቱልስ ትብል ንኣቱ። ቱልስ ምስ በልና ኦል ቱልስ ኣብዚኣ ንኣቱ ማለት እዩ። ሕጂ መጀመርታ እታ ዶኔት ባተን ንኽነምጽኣ ማለት እዩ። ሕጂ ካብዚ ዝተፈላለየ ኣሎ ማለት እዩ። ኦኬ። ኣብዚ ሪዞሉሽን ሰነር፣ ቢዝነስ ሴትኣፕ፣ ገለ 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 ብዙሕ ኣሎ። ንሕና ንደልያ ዘለና ፔይፓል ባተንስ ኢና፣ ኣብዚኣ ኢና ንኸይድ። ኣብዚኣ ማለት እዩ። እዚኣ ኦፐን ትብላ ባተን ኢና ደሊና ዘለና ማለት እዩ። ሽዑ ካብዚኣ ከዓ፣ እዚ ከዓ ዝተፈላለየ ባተን ኣሎ። ኣብ ገለገለ ሪኢኹም ትኾኑ ባይ ናው ገለ ዝብል ኣሎ፣ ኣድ ቱ ካርት። ንሕና ደሊና ዘለና ዶኔት ባተን። ምኽንያቱ ሰልዲ ንክመጻና ማለት እዩ። ናብቲ ቢዝነስ ኣካውንትና እዩ ክኣቱ፣ ናብዛ ኣካውንትና እዚኣ ማለት እዩ። ሽዑ ነዚኣ ክሊክ ንገብራ እሞኒ፣ ሕጂ እንታይ ክንገብር ኢና? ኣብዚ ኣበየናይ ካውንትሪ፣ እዚኣ ሕጂስ ኩሉ ሴት ኣፕ ኢና ክንገብሮ እቲ ባተን። ኣበየናይ ካውንትሪ ኣለኻ፣ ናትካ ሪጅን ማለት ላንጉጅ ናትካ፣ ዝተፈላለዩ ላንጉጅ ኣሎ ኣብዚ፣ ፍሬንች፣ ስፓኒሽ ኣሎ፣ ቻይኒዝ ኣሎ። ዩዝ ፔይፓል ባተን ስታይል፣ ልክዕ ከምቲ ናይ ፔይፓል ዲፎልት ማለት እዩ። ክትገብሮ እንተደሊኻ እዚኣ ትመርጽ። ኣነ እዚኣ ሕጂ እዚኣ እየ መሪጸ። ኣክሰፕትድ ካርድ ሎጎስ ከዓ ምስኡ ክመጻካ ከምዚ ዓይነት ማለት እዩ። ድሕሪ እዚኣ ዘይጌርካያ ከምዚ ዓይነት ዶኔት ጥራይ ትብል መጽያ ማለት ትመጽእ። እዚኣ ግን ሾው ኣክሰፕትድ ካርድ፣ ብካርድ ከዓ ክኸፍሉኻ ከም ዝኽእሉ ማለት እዩ። ኣክሰፕትድ ዝኾነ ፔይፓል ዝቕበሎ ማለት እዩ። እዚኣ እንድሕር መሪጽካ ግን ናትካ ኢሜጅ፣ ባተን ኢሜጅ ተሊካ ማለት እዩ፣ URL ክትህቦ ኢኻ ግን ማለት እዩ። URL ኣብዚ ኢሜጅ URL ክትገብረላ። ሕጂ ግን ደሓን ናይ ፔይፓል ናቶም ባተን ክጥቀም ኮንቲኒዩ ክንብላ ኢና። ሽዑ ኣብዚ ሎጎ ተሊካ ኣብዚ ሎጎ ተእትወላ ማለት እዩ። URL ናይ ናትካ ናይ ካምፓኒኻ ሎጎ ገለ ተሊካ ማለት እዩ። ካልእ ኣብዚ እቲ ኦርጋናይዜሽን ናትካ ስም ናይቲ ትካልካ ማለት ናይቲ ቢዝነስ ኔም ማለት እዩ። ኣብዚ ትገብሮ። እንታይ ኢኻ ዕላማኻ፣ እዚ ዶኔሽን ትገብሮ ዘለኻ? ዝኾነ ክትገብሮ ትኽእል ኢኻ። To get፣ ንኣብነት to get help from my fans። ዝኾነ ኦፕሽናል እዩ። ዋላ ሓንቲ ኦፕሽናል ማለት እንተገርካዮ ጽቡቕ፣ እንተዘይገበርካዮ ከዓ ጽቡቕ፣ ዋላ ሓንቲ ጸገም የለን ማለት እዩ። ኣብዚ ከዓኒ እቲኦም ዝህቡኻስ ስፐሲፊክ ፕሮግራምስ ባዕሎም ይምረጹ። ሕጂ ኣነ ኖ እየ መሪጸያ፣ የስ ተልካዮ ግን ገለ ሓንቲ ፕሮግራም ትገብረሎም፣ ሽዑ ባዕሎም ከዓ ይውስኹሉ ማለት እዩ። ሶ ኖ ንበላ ማለት እዩ፣ ኮንቲኒዩ ክንብላ ኢና። ሽዑ ሜክ ዩር ዶኔሽን ባተን። ሕጂ እቲ ካረንሲ ከ ብምንታይ? ብዩኤስ ዶላር ድዩ፣ ካናዳ ድዩ፣ ዩሮ ድዩ፣ ገለታት ገለ ማለት እዩ። እዚ ከዓ ኣማውንት ዶነርስ ካን ጊቭ፣ ዝኾነ ኤኒ ኣማውንት ድዩ ወላስ ኤግዛክት ኣማውንት ተልካዮም ከዓ ኣብዚኣ ትነግሮም ማለት ክንደይ ገንዘብ፣ 10 ቅርሺ ድያ ወላ 100 ገለ ትገብረሎም። እዚ ግን ኤኒ ኣማውንት ተልካ ግን ባዕሎም ይህቡኻ ማለት እዩ። ኣብዚ ከዓ ወይ ከዓ ስሪ ኣማውንት ተልካዮም ከዓ ኣብዚ 5 ቅርሺ፣ ኣብዚ 10 ቅርሺ ዝኾነ፣ ኣብዚ ኸዓ 20 ቅርሺ። ግድን ሰለስተ ምርጫ ትህቦም ኣለኻ ማለት እዩ። እንጂ ኣነ ግን ኤኒ ኣማውንት ድላዮም ማለት ዶኔሽን ስለ ዝኾነ እዚ ከምዚ ትልምኖም ኢኻ ዘለኻ ነቶም። እዚ ሕጂ ኣበይና ክንገብሮ? ኣብቲ ዩቲዩብ ናትካ ሳብስክራይበርስ ኣለዉ፣ ቀጻሊ ናትካ ረኣይቲ ናትካ ደስ ዝብሎም ኣሎ፣ ንሶም እዮም ክሕግዙኻ ገንዘብ ማለት እዩ፣ ነቲ ትገብሮ ዘለኻ ማለት እዩ። ከምኡ ኢና እቲ ዕላማና ንገብሮ ዘለና። ስለዚ ኤኒ ኣማውንት ክንብላ ኢና። ኣብዚ ኸዓ let donors make monthly recurring donations። ኣብዚ ኸዓኒ እንድሕር ደልዮም ከዓ let donors make monthly recurring donations ከዓ የስ ትብላ። ምክንያቱ እንድሕር ደኣ ደልዮም ቀጻሊ ወርሒ ወርሒ ክንከፍለካ እንተኢሎም ከዓ በቃ ኮንቲኒ ትብላ ሽዑ። ሜክ ዶኔሽን ባተን። በቃ ሕጂ ጌት ኢንፎ ፍሮም ዶነርስ፣ በቃ እዚ ሕጂ ሜይሊንግ ኣድረስ ናቶም ክትረክብ ተደሊኻ ገለ ገለ ዲቴይል ናይቶም ካስተመርካ እዩ። ነቶም ዶነርስ ናብ ሳይት ናትካ ክትወስዶም እንድሕር ደሊኻ፣ ዌብሳይት ተሊካ ማለት እዩ። እዚ ሴት ኣካውንት ኣይደንቲፋየር ዲቴይል ማለት እዩ። እዚ ዲቴይል እዩ፣ ዋላ ሓንቲ ብዙሕ ማራ ኣገዳሲ ኣይኮነን፣ ግን ሴት ኣፕ ክትገብሮ ትኽእል ኢኻ። ሽዑ ፊኒሽ ኤንድ ጌት ኮድ ተልካ። ኣብዚ ናተይ ሕጂ ጌርያ ስለ ዝኾነ፣ ቅድሚ ሕጂ ስለ ዝገበርኮ ዝኾነ ምሕላፍ ከሊኣትነላ፣ ግን ደሓን ከም ብሓድሽ ዋላ ከም ክምለስ እየ። ሕራይ። ኦኬ። ፊኒሽ። ስለዚ ኣጋጣሚ ከሊኣትኒ ነይራ ማለት እዩ። ሶ እዚኣ ሕጂ እታ ናትካ እቲ ኮድ እዚ እዩ። ሕጂ ሼራብል ኮድ እዚኣ፣ እዚ እውን ሼር ክኸውን ዝኽእል ማለት እዩ። ሼር ኢት ኦን ሶሻል፣ ኣብ ሶሻል ሜድያ ሼር ክትገብራ ትኽእል፣ ብሎግስ፣ ኢሜይልስ ኤንድ ሞር። እዚ ግን ባተን HTML ማለት እዩ። እዚ ሕጂ ኣበይና ክንገብሮ ከርእየኩም እየ። እዚኣ ሕጂ ዝሓፀረት መታ ሼር ክትገብራ ተደሊኻ እዚኣ ኮፒ ቱ ክሊፕቦርድ ትብላ። ኮፒ ጌርካ ኣለኻ ማለት እዩ። ሽዑ ናበይ ንኸይድ? እዚ ከዓ QR ኮድ ከዓ እንድሕር ስካን ክትገብሮ ደሊኻ ማለት እዩ። ዳውንሎድ QR ስካን ክትገብሮ ማለት እዩ። ስለዚ ብቴሌፎንካ ስካን ክትገብሮ ትኽእል ኢኻ። እና እዚኣ ንገብራ፣ እዚኣ ንወስዳ፣ ኮፒ ጌርና ኣለና ማለት እዩ። ንኣብነት ናበይ ንኸይድ? ናብ እዛ ሩፍታ ቴክ ክወስደኩም እየ፣ ኣብኣ ክገብራ እየ። ካልእ እዚ ሕጂ ሩፍታ ቴክ ውሑዳት ሳብስክራይበር ስለ ዘለዋ እቲ ሊንክ ኣይክሰርሕን እዩ። ምክንያቱ ኣለዎ ሊሚት፣ ዩቲዩብ ኦፐን ዝገብሮ ነቲ ዶኔሽን። ምክንያቱ ስቕ ኢሎም ኣይኮኑ ኦፐን ዝገብርዎ። ሰርቴን ሳብስክራይበርስ ምስ ኣለኻ 10,000 ድዩ ወላ ካብ ዝኾነ ሊሚት ኣለዎ። ኣም ኖት ሹር ክንደይ ምዃኑ። ካብኡ ንደሓር እዮም ዘፍቅዱልካ። ሕጂ ቸክ ግበርዎ ናትኩም ቻነልኩም ማለት ይሰርሕ ኣይሰርሕን። ሕጂ ናበይ ክንከይድ ኢና? ናብዛ ካስተማይዝ ቻነል ኢኻ ትኸይድ። ካስተማይዝ ቻነል ምስ በልካያ እዚኣ ትሪእዋ ኣለኹም፣ እዚኣ ክሊክ ንገብራ። ኤዲት ሊንክስ ትብላ ኣላ ምሽ? ናብዚኣ ንመጽእ። ኤዲት ሊንክስ ምስ በልና ከምዚ ክመምጻልና እዩ ምሽ? ሕጂ ኣብዚኣ ኣድ ሊንክስ፣ ኣብዚ ሕጂ ዶኔት ባተን። ኦኬ፣ ኣብዚታ ኮፒ ዝገበርናያ ኣብዚኣ ስታይ ንገብራ። ስለዚ እዚኣ ሕጂ ዳን ንብላ። እንዲኹምኒ ሕጂ እዚኣ እንትርእይዋ ዶኔት ምስ በልካያ ናበይ ክትከይድ እያ ክትርእይዋ። ክሊክ ምስ ገበርካያ ናብ ፔፓል እያ ክትወስዶ ነቲ ሰብ። ሽዑ ኣብዚኣ ገንዘብ ከእቱ እዩ ማለት እዩ። 10 ቅርሺ ኢሉ እቲ ሰብ እዩ ዘእትወልካ ዘሎ። 10 ቅርሺ ንኣብነት። ዶኔት ዊዝ ፔፓል። ስለዚ እዚ ሕጂ make this a monthly donation ክብላ ክእል እየ፣ ወርሓዊ ማለት እዩ። ወርሓዊ 10 ቅርሺ ክኸፍል እየ እንድሕር ኢሉ ከምኣ ክገብራ ክእል እዩ። Donate with PayPal እንድሕር ኢልካ maybe እንትና እየ። ሕጂ maybe ድሓን እስከ five ክብላ እየ። I don't know. Let me think. It will take me ናብ ፔይፓል ተምጻእካ፣ ሽዑ ኢሜይልካ ፓስወርድካ ምስ ኣእተኻ ዶኔት ክትኮን እያ ማለት እዩ። ሕጂ ኣብኣ ከለኹ እንታይ ከርእየኩም እየ? ኣብዚኣ ምሽ ዶኔት ገይረ ኣለኹ፣ ካልእ እውን ኣድ ክትገብር ትኽእል ኢኻ። ኦኬ፣ ንኸይድ ኤዲት ሊንክስ ክንብላ ኢና። ኣድ ፌስቡክ ኣብዚ ክትገብሮ ትኽእል ኢኻ። ፌስቡክ ምሽ ኣለና፣ ፌስቡክ ፔጅ ኣብዚ ክንገብሮ ንኽእል ኢና። ካልእ ዌብሳይት ተሊና እውን ዌብሳይት ገለመታት ኢና ኣብዚ ሊንክ ክንገብሮ ንኽእል ኢና። ሽዑ ካንስል ክብላ እየ። እሶ ሕጂ ንኸይድ ንረኣያ እሞ ድሕሪ ትሰርሕ ኮይና ትሰርሕን ማለት እዩ። ኣብ ቻነልና ክንፍትና ንኽእል ኢና። ዝኾነ እቶም ወሳንነት ኣለዎ ናይ ሳብስክራይበር፣ ብዙሓት ሳብስክራይበር ክህልወካ ኣለዎ ክሰርሕ እንተኮይኑ ማለት እዩ። ክሪኣ እየ ሕጂ ዝሰርሕን ዘይሰርሕን። ኦኬ፣ ዩቲዩብ ስቱዲዮ ክኣቱ እየ። ኦኬ፣ ሶሪ። ኦኬ። ሶ ኣብዚ ካስተማይዝ ቻነል እሞ ንእቶ። ኣብዚኣ ትመጽእ ኣላ፣ ሪዋ ሪኣ። ኣብዚኣ መጺኣ ኣላ። እቲ ሰብ ሕጂ መጀመርታ ምስ ከፈተ ኣብዚ ላዕሊ እያ ክትመጽእ። ግን ወላ ሓንቲ ሰሪሕና ዘላ እታ ሊንክ። ምኽንያቱ እዚኣ እዛ ዩቲዩብ እዛ ቻነል እዚኣ 20 ሳብስክራይበርስ ጥራይ ስለ ዘለዋ ማለት እዩ። ኣብ ካልእ ኣብዛ ሩፍታ ቲቪ ግን ከርእየኩም እየ። ትሰርሓ ማለት እዩ። ኣብ ሩፍታ ቲቪ ከርእየኩም እየ። ከምኣ ገይረ ሰራሕኳ ማለት እዩ። እዛ ዘርኣኹም ስቴፕ። ኦኬ። እዚኣ እንተሪኢኹም ሕጂ ሪዋ ኣብዚ ሕጂ ፌስቡክ ናተይ ናይቲ ፔጅ ናህና ማለት እዩ። ኣብዚ ገይርና ኣለና። ተኺላ ናብ ሩፍታ ቲቪ ፔጅ ትወስደካ ማለት እዩ። ካልእ እታ ዶኔት ዝበልኩም ከዓ እዚኣ ሪዋ። እዚኣ ክሊክ ምስ ገበረ ሰብ ናበይ ክትወስድ እያ? ናብ ፔይፓል። ናቱ ፔይፓል ክንክህልዎ ኣለዎ ማለት እዩ። ፔይፓል ምስ ሃበቶ ድሓን ንኣብነት 5 ቅርሺ ዶኔት ክገብር ደልዩ ክበኒ ደልዩ ንበሎ። እዚ ሜክ ከምዚኣ ዝበልኩም ማንዝሊ ወርሓዊ እውን ክሰደለ ይኽእል እዩ። ሕዚ እዚኣ ቸክ ዘይገበርዋ ዶኔት ዊዝ ፔይፓል ክብላ እዩ። ኣብዚ ኢሜይሉን ፓስወርዱን እቲ ሎጊን ምስ በላ ክትከይድ እያ። ካልኣይቲ ኣማራፂ ከዓኒ ኦኬ፣ ዶኔት ምስ በላ donate with debit or credit card። ብክሬዲት ካርድ ከዓኒ መጀመርታ ገንዘብ ክንህብ ኣለና። ዊዝ ደቢት ካርድ ከዓ ምሽ ኣማራፂ ነይሩ። ኣብዚኣ ከዓ ደቢት ካርዱ እንድሕሪ እትዩ ኩሉ ነገራት ቢል ልክዕ ከምዚ ቢል ይሰደዶ ማለት እዩ። በቃ ዶኔት ትብለካ። እዚኣ ሓንቲ ማለት እዩ። ካልኣይቲ እታ ዝበልኩም ናይ ኣብ በዓል ኣብዚ ሕጂ ኣብ ሩፍታ ቴክ ክሰርሕ ኣይክእልን። እታ ናይ ክዳን ድዩ ዋላ ዝኾነ ትሸጠላ ዝበልኩም መርቻንዳይዝ እዩ ዝበሃል። ሓንቲ እዚኣ ናይ ዶኔሽን ኣሪእኩም ኣለኹ ከመይ ኢልካ ገንዘብ ከምቲ ካብቶም ናትካ ፋን ማለት እዩ ዝፈትውኻ ዶኔት ገብሩልካ ክእሉ እዮም። ዝኾነ ሰርቪስስ ደስ ዝብሎም ድሕር ድዮም ከም ሓገዝ እቲ ግዜ ተጥፍኦ ዘለኻ ድዩ ዋላ ገለ ገለ ንዝኾነ ብሓፂሩ ደስ ዝብሎ ሰብ ኣሎ። ንዝኾነ ነገር ክትጥቀመሉ ትኽእል ኢኻ። ኤኒወይ ዋላ እውን በዚኣ ገንዘብ ሰደለይተልካ ክሰደልካ ዝደለየ እውን በዚ እውን ክሰደልካ ይኽእል። ዳይሬክትሊ ናብ ኣካውንትካ እዩ ዝኣቱ ማለት እዩ። ዝኾነ ፀገም የብሉን። ንኣብነት ሕጂ ኣብ ኤውሮጳ እንተሊኻ ኣሜሪካ ኮይኑ ክሰደልካ ይኽእል እዩ። በዚ ስለዘለይ ክትቦ ትኽእል ኢኻ። ፔይፓል ግን ክፈልጦ ዘለና ሕጂ 10 ዶላር ሰይድካ፣ 10 ዶላር ድዩ ዝኣቱ፣ ልክዕ ከምኡ ድዩ ዝኣቱ፣ ናይ ፔይፓል ከዓ ፐርሰንቴጅ ከጉድሉልካ እዮም። እንደገና ናይ ትራንስፈር ማኒ ንኤሮጳ ክኸይድ ከሎ እውን ብባንክ ከም ዝኸይድ ዘሎ ዝኾነ ትራንስፈር ፊ ኣለዎ ማለት እዩ። ኤኒወይ ንሱ ናይ ፔይፓል ኣተሓዛ እዩ። ግን ኤኒወይ ዶኔሽን ከምዚ ጌርና ንገብር። ሓንቲ እዚኣ ናይ ገንዘብ ከመይ ጌርካ ኣብ ዩቲዩብ ከም ትገብር ኣርእየኩም ኣለኹ። ካልኣይቲ፣ ከመይ ኢልካ ከዓኒ ኣቑሑት ትሸይጥ ኣብቲ ዩቲዩብ ናትካ። ኣብዚ ንኣብነት ሕጂ እዚኣ ምሽ ኣላ ናይ ሩፍታ ቲቪ። ባይዘወይ እዛ፣ ኣብ ከለኹም ናብዛ ሩፍታ ቲቪ ከዓ ሳብስክራይብ እናገበርኩም ብዙሕ ከምዚ ዓይነት ናይ ዩቲዩብ ቴክኒካል ገለታት ክሰድድ እየ። ስለዚ ንዓይ ከዓ ሕግዘኒ መታን፣ ሳብስክራይብ እናገበርኩም ማለት እዩ። ኦኬ፣ ንኸይድ ሕጂ ኣብዚ ኣነ ሕጂ ክዳን ድዩ ዋላ ገለገለ ክሸይጥ ማለት እዩ። ነቲ መጀመርታ ዝሪኦ ኣብዚ ክዳን ከምታ ናይ ዮናስ ማይናስ ዘርኣኹም ከምኣ እያ ክሸይጥ ደልየ ዘለኹ ማለት እዩ። ከመይ ጌርካ ከምኣ ትገብር ከርእየኩም እየ። ኦኬ፣ ናይ ዮናስ ማይናስ እሞ ከርእየኩም ከመይ ክደግመልኩም ማለት እዩ። እዚኣ ኢለኩም ኣብ ናይ ዮናስ ማይናስ ኣብቲ ናቱ ቪድዮ ኣብዚ ኣሎ ኣብ ታሕቲ ባይ ዮናስ ማይናስ መርቻንዳይዝ ናቱ፣ ስታይ ግዛእ እብለካ ኣሎ። ምስ ኣተኻ ናብ ቲስፕሪንግ ዝብል ዌብሳይት ክሰደካ እዩ። ካብኡ ምስ ገዛእኻ፣ ናይ ዮናስ ማይናስ ፐርሰንቴጅ ክመጾ እዩ ማለት እዩ። እዚ ሕጂ ናቱ ዲዛይን እዩ፣ ባዕሉ ዲዛይን ገይርዎ ወይ ካልእ ሰብ ዲዛይን ገይርሎ ካልእ፣ ስታይ ከመይ ጌርና ዲዛይን ገለ ንገብር ከዓ ካልእ መዓልቲ ደሓን ከርእየኩም እኽእል እየ። ቀሊል እዩ። ሕጂ ግን እዚኣ ግን ናይ ማይናስ እያ። እንተገዚአሉ ኣነ ካብዚኣ ኣድ ካርት እንድሕልያ ሕጂ እሞ እንድሕሪ ገዚአሉ ናብ ዮናስ ማይናስ ገንዘብ ፐርሰንቴጅ ክመጾ እዩ ማለት እዩ። እቲ ክዳን ገለገለ ንስኻ ትሕዞ ነኻ ጠቕላላ፣ ምሳኻ ኣይቀርብን እዩ። ኦንላይን እዚ እቶም ቲስፕሪንግ እዮም ዳይሬክት ናብቲ ዝገዝአ ዝሰድሉ ኣድራሻ። ጥራይ ንዓኻ ከም ዩቲዩብ ኣብቲ ናትካ ዩቲዩብ ስለ ትዝርግሖ ዘለኻ ንዓኻ ፐርሰንቴጅ መጻካ ማለት እዩ። እዚኣ እቲ ሓሳብ። ኦኬ፣ ሕጂ ከመይ ጌርና ንሰርሓ? ናብኣ ንኺድ። መጀመርታ፣ ኤሊጂብል ክትከውን ኣለካ ንኸምኡ። ከመይ ማለት እዩ ኤሊጂብል ዝብል ዘለኹ? ይግባኣካ ድዩ ኣይግባኣካን? ኣሎ። ብውሑድ 10,000 ሳብስክራይበርስ ክህልዉኻ ኣለዎም። ልዕሊ 10,000 ክህልዉኻ ኣለዎም። ሓለፋ ከምዚ ክትገብር ማለት እዩ። ስለዚ፣ ንርኣይ ኣበይ መጀመርታ ትኸይድ? ኣብዚኣ ካብ መጀመርታ ከርእየኩም እየ። እዛ ሩፍቲ ቴክ ኣይትኾንን እያ። እንታይ ደኣ? ዩቲዩብ ንኺድ። ናብ ሩፍታ ቲቪ ክኣቱ እየ። ቻነል ዩቲዩብ ስቱዲዮ ክኣቱ እየ። ዩቲዩብ ስቱዲዮ ምስ ኣተኻ ሞኔታይዜሽን ዝብል ኣሎ። ኣብዚ ሞኔታይዜሽን ኢና ንርኢ። ሕጂ ሞኔታይዜሽን ነናቱ ክሲ ኣሎ። ሓንቲ ካብአን፣ ቪድዮ ኣድቨርታይዝን እዚኣ ሓንቲ ማለት እዩ። ሞኔታይዜሽን ከመይ ጌርካ ገንዘብ ሓንቲ፣ መርቸንዳይዝ እዚኣ ኸዓ እታ ሕጂ ክንሪኣ ዘለና። ሱፐርስ ዝበሃል ከዓኒ ንስኻ እቶም ገለ ሰባት ምሽዕ፣ ብፍላይ ኦንላይን ስትሪም እዚ እንታይ ዝበሃል እዚ ላይቭ ትኣቱ ተኾንካ እሞ ከዕልኻ ከምዚ ምሽ ኣሎ ንኽሰምዖም ዝደልዩ ግን፣ ዝደልዩ ገንዘብ ዝህቡኻ እዩ። እዚ ኸዓ ሱፐርስ ዝበሃል ኦንላይን ምሽ ትኣቱ፣ ኦንላይን እዚ ላይቭ ትኣቱ ምሽ። ሕጂ ገለ ሰባት እቲ ናቶም ቻት ሞር ክስማዕ፣ ሃይላይት ክኸውን ወይ ከዓ ቀዳምነት ክወሃቦ ዝደልዩ ኣለዉ። ሶ ገንዘብ ከፊሎም ከምኡ ዝገብሩኻ እዩ። እዚ ኸዓ ካልእ መዓልቲ ደሓን ክንዛረበሉ ኢና። ሎማዓንቲ ክዛረበላ ዘለኹ እዚኣ እያ። እዛ ናይ ኣድቨርታይዚንግ ኩላህና ንፈልጣ ኢና። ኣድቨርታይዝ ሲ ዩቲዩብ ሲ ብኣድቨርታይዝ ኢና ሞር ንኽፈል ንሕና ማለት እዩ። ኣብቲ ናትና ቪድዮ ምሽ ኣድቨርታይዝ ዝመጽእ ኣሎ ኣብ መንጎ መንጎ፣ ንሳ እያ እታ መጀመርታ እዚኣ እያ። ካልኣይቲ እዛ መርቸንዳይዝ ዝበሃል እቲ ክዳውንቲ ድዩ ገለገለ ዝሸጠሉ ማለት እዩ። ሲሞር ኢልና ንኣቱ ኢለኩም ኣብዛ ሞኔታይዜሽን ትኣቱ ኢለኩም ኣለኹ። መጀመርታ ኦቨርቪው ነይራ። ወይ ኣብዚ ክትኣቱ ትኽእል ኢኻ። ኣብዛ ለርን ሞር እንተኣቲኻ the same እዩ ኩሉ ሓደ። ኩሉ እዚ ኩሉ ነገር ይነግረካ። ዝተፈላለዩ ኣድቨርታይዚንግ ሬቨኒው ኣለካ፣ ቻነል ሜምበርሺፕ፣ ዝተፈላለዩ እዚአን ሓሙሽተ ሱፐር ቻት፣ ሱፐርስ እዚኣ እታ ንኸዕሉኻስ ገንዘብ ዝኸፍሉኻ ማለት እዩ። እዚ ኸዓ ካልእ ኣሎ፣ ዩቲዩብ ፕሪሚየም ዝበሃል። ኤኒወይ፣ ንሕና ደሊና ዘለና መርቸንዳይዝ ሸልፍ እያ እዚኣ። እዚኣ ክሊክ ትገብራ ወይ ከዓ ናብታ ድሕሪት ክመልሰኩም እየ። ኣብዚኣ ትኣቱ መርቸንዳይዝ እዚኣ ልዕሊ 10,000፣ እንታይ ዝበሃል፣ ሳብስክራይበርስ ምስ ሃለውካ ቸክ እዚኣ እያ። ኣብ ገለ ገለ ቦታ እውን ከይሰርሕ ክእል እዩ፣ ኣብ US ዝሰርሕ እዩ። ኣብቲ ዘለኹም ቦታ ከዓ ከምዚ ተመፂኩም ራእይዋ ብሓፂሩ። You can design እንድሕር ደኣኒ ኣብዚ መፂኣትልኩም ኤሊጅብል ኢኻ ማለት እዩ። Create and sell merchandise, engage with your fans and earn money by offering merchandise below your videos። ከምዚ ተመፂልካ በቃ ኤሊጅብል ኢኻ ማለት እዩ፣ ወይ ከዓኒ ይግባኣካ እዩ ማለት እዩ። ሽዑ ጌት ስታርትድ ንበላ። ሕጂ እዚ ዝኾነ ናቶም ቲስፕሪንግ ኤንድ ዩቲዩብ ፓርትነር ኮይኖም ዝሰርሕዎ እንድዩ። ሕጂ ናይ ከምዚ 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 ሕግታት ትቕበሎ፣ ኣግሪ ክትብል ኣለካ። እዚ ኣክሰፕት ትብሎ ነቲ ናቶም ሕግታት ማለት እዩ። ሕጂ እዚ ዩቲዩብን ቲስፕሪንግ ተሰማሚዖም ዝገብሮ ፓርትነርሺፕ ስለ ዝኾነ ናይ ቲስፕሪንግ ID ክህልወካ ኣለዎ እዮም ዝብሉኻ። ክህልወካ ከዓኒ ኣብ ቲስፕሪንግ ከድካ፣ እንታይ ዝበሃል፣ ኣካውንት ክተውፅእ ኣለካ። ኣካውንት ከዓኒ እንታይ፣ ሲምፕል እያ። ኢሜይልካ ፓስወርድ ትገብረላ። እታ ፓስወርድ ትደግማ፣ ልክዕ ከምዚ ፌስቡክ ተውፅእ ከለኻ ወይ ከዓ ንዝኾነ ኣካውንት ተውፅእ ከለኻ ማለት እዩ። ነዚ I am not robot ትብሎ፣ ሮቦት ከይትኸውን ማለት እዩ፣ ኣይኮንኩን ትብሎ ማለት እዩ። ሳይን ኣፕ ትብል። ሕጂ እዚኣ ቲስፕሪንግ መጀመርታ ግዜ ኣነ እውን የውፅእ ኣለኹ። እዚኣ ሕጂ እታ ቲስፕሪንግ ID ትበሃል። ኮፒ ክንገብራ ኢና። ሽዑ እንታይ ገይረ ኣብዚኣ ትገብራ። እታ ID ማለት እዩ። እታ ID ኢኻ ደሊኻ ፀኒሕካ። እታ ID ሂቦምና ኣለዉ። This is your Teespring store ID። በቃ። ሽዑ ኮኔክት ክብላ እየ። ሕጂ እንታይ ጌርካ ኣለኻ? ጀሚርካ ኣለኻ። እቲ ኣካውንት ሰሪሕካ ኣለኻ ማለት እዩ። ስለዚ ሕጂ you don't have any merchandise for sale ኢልና ዋላ ሓንቲ ስለ ዘይብለይ ንዓይ ማለት እዩ። ሕጂ እንታይ ኢኻ ትገብር? ንርኣዮ። ኣናሊቲክስ፣ ማንትሊ ግሮስ መርቸንዳይዝ፣ እዚ እቲ ዝተኸፈልካዮ ብከምዚ ክዳውንቲ ገለገለ ትሪኦሉ እዩ። እንታይ፣ you can create and manage merchandise on Teespring። ሕጂ after creating merchandise, it may take 1 days to show up on YouTube። ሕጂ እንታይ ኢና ክንከይድ? ናብ ቲስፕሪንግ ምኺድ፣ ኣብኡ እንታይ ኢኻ ክትገብር? ክሪኤት፣ ዲዛይን ክትገብር ኣለካ። ዝኾነ ኩሉ ክተመዓራርዮ ኣለካ ኣብዚ ቲስፕሪንግ ኣቲኻ ማለት እዩ። ስለዚ ሕጂ ኣነ ሕጂ ክስታይ ኣውፅኤ፣ ቲስፕሪንግ ኣካውንት ኣውፅኤ። ካብዚ ሕጂ ዲዛይን ኣቲና፣ ክነውሓና እዩ፣ ካልእ መዓልቲ ከርእየኩም። ሕጂ ስታርት ዲዛይን ትብላ ማለት እዩ። በቃ ክዳውንትኻ ዲዛይን ምግባር። ሕጂ ግድን ኣይኮንካን ከዓ ባዕልኻ ዲዛይን ክትገብሩ። ዲዛይን ዝገብሩ ከርእየኩም እየ ኣብ ቀፃሊ። ዝገብሩ ከዓ ኣለዉ ሰባት። ብውሑድ ገንዘብ ገዚእኻ ተምፅኦ ፅቡቅ ክዳውንቲ ማለት እዩ። ፅቡቅ ክዳውንቲ ድዩ፣ ዋላ ቢያቲ ድዩ፣ ዋላ I don't know፣ ጃኬት ድዩ፣ ዋላ መስተይ ምሽ ኣሎ፣ ከምዚ መስተይ ብስንካ ዲኻ ክትገብሮ ትኽእል፣ ዋላ ሩፍታ ቲቪ ድዩ፣ ዋላ ዝኾነ ነገር ብናትካ ስም ክትገብሮ ትኽእል ማለት እዩ። ሽዑ ኣብ ቀፃሊ እዚኣ ከዓ ክንሪኣ ኢና። ሽዑ ልክዕ ከምዚ ናይ ማይናስ ዝበልኩኹም ናብ ከምኡ ኢላትና ኣብዚ ዲዛይን ገለ ምስ ገበርና ኩሉ ምስ ወዳዳእና ሓንቲ መዓልቲ ወይ ክልተ መዓልቲ ትወስድ። ሽዑ ናብ ናትካ ባዕሉ እዩ ዝመፅእ ናብ ዩቲዩብ፣ ወላ ሓንቲ ትገብሮን ኢኻ። ምኽንያቱ ሊንክ ጌርና ኢና ሕጂ ዩቲዩብን ኣነ ጀሚረ ኣለኹ ማለት እዩ፣ ከምዛ ዝረኣኹማ ማለት እዩ። ሕጂ ኣብ ቀፃሊ ከመይ ጌርካ ዲዛይን ዋላ ባዕልኹም እውን ክትፍትንዎ ትኽእሉ ኢኹም። ስታርት ዲዛይን ኢልኩም ንኣብነት ቲስፕሪንግ እንተኸድና ቲስፕሪንግ ስታርት ዲዛይን ክብላ እየ። ኣካውንት ክሪኤት ኢላ ነብዚ ረእይዋ። ሽዑ ስታርት ዲዛይን ክብላ እየ። ከመይ ኢኻ ትደሊ? ኩሉ ባዕሉ እዩ ዘምርፀካ። ካብዚ ስኢልካ ስታርት ዊዝ ዚስ ዝኾነ በዚኣ ዋላ ኢልካ ትመርፅ። Select a woman T-shirt፣ ናይ ውመን እዩ ማለት እዩ። ዝኾነ ከምዚ ዝኾነ ግን ዋላ ባዕልኻ እውን what would you like to do with your design? እንታይ ኢኻ ክትገብረላ? ክትገዝእ ዲኻ ደሊኻ? ንዓኻ ክትገዝእ ስለ ትኽእል ማለት እዩ። ክትሸጦ ዶ ሃሊኻ ሴል ትብላ ማለት እዩ። ሽዑ ኣብዚ ኣለኩም ኩሉ ቴክስት ክትገብረሉ ትኽእል ነቲ ክዳን። እዚኣ ሕጂ ምሽ መፂኣትና ኣላ፣ ክዳን ቴክስት ትውስኸላ፣ ኢሜጅ ትውስኸላ፣ ገንዘብ ክንድዚ እየ ዝሸጦ ትብላ። እቶም እቲ ስፕሪንግ ሕጂ ንዓኻ ዝቡኻ ኣሎ ብልዕሊ ወሲካ ገለ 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 ዝኾነ ኣብዚ ኩሉ ሴት ኣፕ ትገብሮ ማለት ኩሉ ምስ ወዳእኻ ኮንቲኒዩ ገለ እንዳበልካ ምስ ወዳእኻ ናብ ዩቲዩብ ሽዑ ክመፅእ ከምቲ ኣብ ሓደ መዓልቲ ክልተ መዓልቲ ማለት እዩ። ሕጂ እዚ ቁሩብ ግዜ ከይትነውሓና እዛ ቪድዮ ኣብዚኣ ቆርፀ። ካልእ መዓልቲ ከዓኒ ብካልእ መደብ እዚኣ ክቕፅለልኩም እየ። ካልእ እውን ብኸመይ ጌርካ እዚ ፔይፓል ኣካውንት ተውፅእ ወይ ዝኾነ ናይ ዩቲዩብ ቲፕስ ኤንድ ትሪክስ ማለት እዩ። ዝኾነ ነገር ዘዝፈልጦ ኣነ ኤክስፕሎር ገይረ ከምፃልኩም እየ። ኣይትጥፍኡኒ፣ ሳብስክራይብ ግበሩ ኣብዘን ክልተ ቻናላት ሩፍታ ቴክ ዘርኣኹም ማለት እዩ። ኣብዛ ሩፍታ ቲቪ ከዓ ንምዝንጋዕ ማለት እዩ። ቴንክ ዩ።